እቲ ሰማይን ምድርን ዝፈጠረ ልዑል ጎይታ ኣብ ላዕላይ ሰማይ ከመይ ይገብረካ መሲሉካ? ከምዚኣ ገይሩ። ኣበ በረ፣ ዋ፣ ኣበ በረ፣ ምስ ህይወት ኾላ ተደርሆ፣ ኣታ ግደፉ፣ ግደፉ በበረ፣ ኣታ በበረ ግደፉ፣ ኣበ በረ፣ ኣታ በበረ ኣምፅዋ፣ ኣታ በበረ። ኣ? ኣንተ እንታይ ኢኻ ትዛረብ ዘለኻ? ንሕጽይቲ ሓውኻ? ኦይ! ዘረባኻ ማን ከይትደግሞ። ዋዕ! ኣንጎሶም ሓወይ፣ ኣኑን ፋኑስን እዚ ጉዳይ ጨሪሽናዮ ኢና። እቲ ሕጸ ንኽልተ ስድራ ቤት እኳ ይገበር እምበር፣ ድላይ ፋኑስ ኣይኮነን። ድላይ ፋኑስ ኣነ እየ። እምበርከ፣ ሕጻባት ስተ ቆልዓሲ ምስቲ ንግስነቶምን ሃብቶምንሲ ንጎሚድ ኣይተመነየክን ኣንቲ ሳንዳይ? እሞ ፈጣሪ ትፍንተለልካኸ? ንሱ እንዲ ደኣ፣ ከምኡ ኮይኑስ እንካ ንህልክን? ኣትን ክንደይ ክጸንዑ እዮም? ኣቤት ዕርክነት! እንታይ ማለትክን እዩ? ምስ ሓውኻ ጎሚዳ ኸኣ ደም ከይትፋሰሱ ዝወደይ። ሕድሪ ኸኣ፣ ሕድሪ ኸኣ፣ ሕድሪ ጎረርኻ ዝወደይ። እዚኣ ዘረባ እዚኣ ከይተምሉቓ። ኣብዛ ምውቕቲ ሓዳርና ሓዊ ከይኣትወና ዝወደይ። ሰብ ብኣና እንዳቐንዐ። ድራር ወደይ። ሕራይ ኣደይ፣ ንዓኺ ከጉህየኪ ኢለ መዓስ ሓሲበ እፈልጥ ኮይነ። ሕደግ ጨዓሎ፣ ንዓ ሕደግ ኢለ ቅርብ ተበልክዎ፣ ክንዲ እምባ ድኸውን ደንጎላ ኣልዒሉ፣ ካን ክጭፍልቐኒ፣ ንስክላ ድሒነያ እምበር፣ እንተ ሓንቲ እግረይ ክደግመኒ ሓሲቡ ነይሩ። ንዓኻ፣ ንዓኻ፣ ንዓኻ ንዳፍኦ። ንዓይ ንዳፍኦ ትወ። ካዝምነያ ረኺበያ ሎምስ ረኺበያ። ኣይወ፣ ሸው፣ ሸው፣ ረኺበያ ዳይ ትሙቲ፣ ሎምስ ትሙቲ፣ ትሙቲ፣ ትሙቲ። ወይለከ፣ ኣይወ። ሳላኹም ዝተሳእነ የለ። ኣይወ፣ እና ምንታይ ክስኺ ንባዕልኺ? ኦይ፣ ኣካለ ምኾነ እምበር ቀደም ደኣ ኣብ ጓይላ ውዒለ እንድየ ዝሓድር ነይረ። እወ።